ክቡራን ተኸታተልቲ መደብና፣ ከመይ ሓዲርኩም፣ ከመይ ውዒልኩም? ምሳኹም ሬድዮ ድምፂ ሓርነት ኣህጉራዊ ውህደት ካብ ከተማ ፓርቲለ ሃገረ ሽወደን። እዚ ሬድዮ ድምፂ ሓርነት ሃገራዊ ውህደት ካብ ከተማ ፓርቲለ ሃገረ ሽወደን እዩ። ክቡራን ተኸታተልቲ መደብና እምበር፣ መደብኩም መደብና፣ መደብ ድምፂ ሓርነት ሃገራዊ ውህደት፣ ሎሚ ዕለት 28 ሕዳር 2015 ዓመተ ምህረት ፈረንጂ፣ ሰዓት 1 ድሕሪ ቀትሪ መደብና ናይ ቋንቋ ትግርኛ ናይ 1 ሰዓት እንሆ ንጅምር። ብምቕጻል ክቡራን ተኸታተልቲ መደብና እምበኣር፣ ምስ ናይ ሎም መደባትና ንምልላይ ዝኣክል ቀዳማይ ከምቲ ልሙድ ሰሙናዊ ዜና ክህልወና እዩ። እዚ ሰሙናዊ ዜና ብዙሕ ተርእዮታትን ተረኽቦታትን ዘሎ ንውሕ ክብል ከም ምዃኑ ክንሕብር ንደሊ። ድሕሪኡ ኸዓ ኣገደሲ ርእሰ ዓንቀጽ፣ ማለት ካብ ናይ ሰልፊ ዲሞክራሲ ህዝቢ ኤርትራ ሓርነት ኦርግ ዝመጸ ዓቕሚ ብዘይውደባ ኣይፍጠርን እዩ ዝብል ኣገዳሲ ኣስተምህሮ ሓዘል ከነቕርብ ክንፍትን ኢና። ብምቕጻል ክቡራን ተኸታተልቲ መደብና እምበኣረይ፣ ከምቲ ልሙድ ዘለኩም ርእይቶ ሓበሬታ፣ እዚ ሬድዮ፣ ሬድዮ ህዝብን ንህዝብን ከም ህዝብን ምእንቲ ህዝብን ስለ ዝኾነ፣ ናይ ዝኾነ ይኹን ናይ ደስታ፣ ናይ ሰላም፣ ናይ ሓዘን ሓንጎፋይ ኢልና ንቕበሎ። ብዝተኻእለ መጠን ግን ሓሙስ ናባና ክሕበር ደጊምና ንሕብር። ብተወሳኺ እቲ ዘለኩም ርእይቶ ሓበሬታ፣ ነቐፌታ፣ ንምዕባለን ንዝኾነ ይኹን ነገር ከኣ ሓንጎፋይ ኢልና ከም ንቕበሎ ደጊምና ነዘኻኽር። ካብዚ ብምቕጻል ድሕሪ ቁሩብ ደቓይቕ ኣብ ኣርእስቲ ዜና ክንኣቱ ኢና። ናይ ሎም መደብ ዘቕርበልኩምን ዘንብበልኩም ፀሃይ ቀለታየ። ሰናይ ምክትታል ገብረልና ከኣ ንዕድም። ኣርእስተ ዜና ዕለት 28 ሕዳር 2015 ዓመተ ምህረት ፈረንጂ። ናይ ሓዘን መግለጺ ንኽብርቲ ሓፍትና ፀሃይንሽ መድሃኔ በዓልቲ ቤቱ ንኽቡር ነብሰ ሄር ዶክተር በየነ ኪዳነ። ከተማ የቶቦሪ ምስጋና ንውፉይ ሓውና፣ ብጻይናን ባይረ ገብረ ወልዲ ነቲ ሓቋፊ መንእሰይ ክላብ ናይ ደለይቲ ፍትሒ ሓቒፍዎ ዘሎ። እንደገና የትቦሪ እቲ ናይ ዕለት 23 ኣገዳሲ ሰሚናር ኤርትራ ኣብ ልብና ኣላ ዝብል ኣብ ከተማ የትቦሪ ዝተጋብአ ጌና ጽልዋታቱ እናማዕበለ ይመጽእ ኣሎ። ማሕበር መንእሰይ ቤት ጽሕፈት ናይ ሰልፊ ዲሞክራሲ ህዝቢ ኤርትራ ራብዓይ ስሩዕ ኣኼብኡ ብዓወት ኣሰላሲሉ። ሓጺር ሃለዋ ስደተኛ ኣብ ሃገር ሽወደንን ኣብ ኤሮጳን። መራኸቢ ብዙሓን BBC ናብ ኤርትራ ዘቕንዐ መደብ ከም ትጅምር ተፈሊጡ። እስራኤል፣ መንግስቲ እስራኤል ንኤርትራውያን ኣብቲ ሃገራ ዝርከቡ ከም ሓተት ዕቑባ ዘይኮነ ብኣረማዊ ዘገበ ሕማቕ ኣገባብ ትኣስር ከም ዘላ ተፈሊጡ። ካርቱም ሱዳን። ኣብ ካርቱም ልዕሊ 200,000 ኤርትራውያን ብዘይ ሕጊ ይነብሩ ከም ዘለዉ ኣመሓዳሪ ከተማ ካርቱም ሓቢሩ። ሕፃናት ኤርትራውያን ኣብ መደበር ስደተኛታት ኢትዮጵያ ብዙሕ ጸገም ይጋጠማሎም ኣሎ። ብተወሳኺ እውን ኣብ ሱዳን ብዘይ ሕጋዊ ኣገባብ ዝቕመጡ ስደተኛታት ብናይ ሱዳን ፖሊስ ይህደኑ ኣለዉ። ኤርትራ ኣጋጢሙ ዘሎ ዋሕዲ ናይ ሞባይል ካርድታት ኣብ ዝበኣሰ ዝለዓለ ጥርዙ በጺሑ። ኣብ ኤርትራ ዝሰልጠኑ 420 ወተሃደራት መንግስቲ የመን ናብ ዓደን ከም ዝተመልሱ ተፈሊጡ ክብሉ ክኾኑ እዮም ዜናታትና። ዜና ብዝርዝር። ናይ ሓዘን መግለጺ። ሓብትና ወይዘሮ ኣለም ፀሃይ መድሃኔ በዓልቲ ቤቱ ንኽቡር ነብሰ ሄር ዶክተር በየነ ኪዳነ ብሕማም ምኽንያት ካብዛ ዓለም ብሞት ምፍላያ ኣዝዩ መሪር ሓዘን እናተሰማዓና ኩሉና ደለይቲ ፍትሒ ይኹን ከምኡ እውን ግንባር ሃገራዊ ድሕነት፣ ከምኡ እውን ከም ሰልፊ ዲሞክራሲ ህዝቢ ኤርትራ፣ ብተወሳኺ ከም ሬድዮ ድምፂ ሓርነት ንክብርቲ ሓፍትና ኣለም ፀሃይ መንግስቲ ሰማያት ከዋርሳ፣ ስድራ ቤታ ድማ እግዚኣብሔር ጽንዓቱ ይለግሰሎም እናበልና ናይ ዝመሪር ሓዘን ተኸፈልቲ ምዃንና ደጊምና ነረጋግጽ። ደጃቲ ዝፈትዎ ህዝበይ፣ ተወፍየ ዝኸፈልኩ ህይወተይ። ንዓ፣ ንዓ፣ ኣሰረይ ሰዓብ፣ ኣይትጥለም ነብስዓይ። ዜና ብዝርዝር። ዮትቦሪ። ናይ ምስጋናን መጎስን መልእኽቲ ድምፂ ሓርነት ኣህጉራዊ ውህደት። እቲ ሎሚ ዕሉል እንኮ መራኸቢ ኤርትራውያን ኮይኑ ዘሎ ኤርትራዊ ባህላዊ ማእከል ዝተሰምየ ኣብ ባካፕላን ዝርከብ ብምትእስሳር ኤርትራውያን ደለይቲ ፍትሒ ኣብዚ ከተማ ዝተኸፍተ ሎካል ህይወት ዝሃበ ብዘይሕለል ጻዕሪ ንዓቢ ከም ዓቢ ንንእሽቶይ ከም ንእሽቶይ ኮይኑ ክውን ዝገበረ ሓውን ብጻይን፣ ሓውና ባይረ ገብረ ወልዲ እንቋዕ መጎሰካ ንብል። እዚ ባእታ እዚ ኩሉ ስራሓት ናይ ዋኒኑ ናይ ስድራ ቤቱን ናይ ሓዳሩን ኣወንዚፉ፣ ከምኡ እውን እቲ ክገብሮ ዝግባእ ናይ ሰልፈው ስራሓት ኣወንዚፉ፣ ንውፅዓት ኤርትራውያን መንእሰያይ ሓቒፉ ከም ኣቦ ኮይኑ ኣቢዱ መዓልትን ለይትን ደኺመ ኸይበለ ዝጽዕሮ ዘሎ ዓቢ ክቡር ምስጋና ዋላ መጎስን ንህቦ። ኣመስጊንና ኸዓ ነመስገንቲ ንኹሉ ንሕብር። እቲ እነመሓላልፎ ዘለና ናይ ምስጋና ኸዓ ድምፂ ሓርነት ኣገናዕ ንብሎ። ኩርዓት ከኣ ይስምዓና። ቀጽሎ፣ ደገፍና ኸዓ ከነኻዕብት ኢና። ኣብ ጎንኻ ኣለና ብምባል ሰናይ ምንዮትና ንሓው ብጻይን ሓው ባይረ ገብረ ወልዲ ንህብ። ዮትቦሪ። እቲ ብዕለት 23 ጥቅምቲ 2015 ዝተኻየደ ዕዉት ሰሚናር ኤርትራ ኣብ ልብና ኣላ ዝብል ዘርእስቱ ብቤት ጽሕፈት ምምሕዳር ሕብረተሰባዊ ሌላ ዝተዳለወ ዕዉት መሳጢ ሰሚናር ኩሉ ኩነታት ህዝብናን ህልዊ ሽግር መንእሰያትናን ሃገርናን ገና እቲ ኢሰብኣዊ ምሕደራ ናይ ህግደፍ ልክዕ ስእሊ ንኹሉ ሰራሕተኛታት ናይ ምምሕዳር ከተማ ዮትቦሪ ሂቡ ኣብ ናይ ሃገር ሽወደን ቴሌቪዝዮን SVT2 ምስ ተዘርግሐ ሙሉእ ሃገር ሽወደንን ከምኡ እውን እስካንዲናቭያን ተንከፍ ጉዳይ ኤርትራ ንጹር ኮይኑ ከም ዘሎ ይፍለጥ ኣሎ። እዚ ጥራሕ ዘይኮነ ንቐጻሊ እውን ብዝማዕበለ ኣገባብ ክኸውን ከም ምዃኑ ይብል። ከምቲ ኣብ ዝሓለፈ ዝሃብናዮ ሓበሬታ ነዚ ሰሚናር እዚ ክውን ዝገበሩ ገዲም መሓዛ ናይ ኤርትራውያን ዝነበረ ከምኡ እውን ካልኣይቱ ከምኡ እውን ኣብኡ ብምስራሕ ዝርከብ ሓው ፀሃይ ቀለታ ዝተዳለፈ ከም ምዃኑ ይሕበር። ነዚ ኣብ ቀጻሊ እውን ናይቶም ትሕቲ ዕድመ ዝመጹ ኣሕዋትን ኣሓትን ዘለዎም ስቓይ ኣብዚ ሃገር ምስ ኣተዉ ቀጻሊ ሰሚናር ክካየድ ከም ምዃኑ ተስፋ ይንበረሉ ኣሎ። ብዕለት 22 ሕዳር 2015 ቤት ጽሕፈት ጉዳይ መንእሰያት ሰልፊ ዲሞክራሲ ህዝቢ ኤርትራ ራብዓይ ሱር ኣኼብኡ ኣካይዱ። ኣብዚ ብቴሌኮንፈረንስ ንልዕሊ 2 ሰዓት ዝተኻየደ ኣኼባ ኣኼበኛታት ትግባረ ናይ ዝሓለፈ ወርሒ መደባቶም ድሕሪ ምግምጋም ሓበሬታ ድሕሪ ምልዋጥን ኣብ ናይ ዕለቱ ኣጀንዳ ዝኾነ ስለምንታይ ብኩራት መንእሰያት ኣብዚ እዋን እዚ ይካየድ ኣሎ፣ ሃገር ናይ ድሕን ምድሓን ሃገራዊ ቃልሲ ኣብ ምዕጣቕን ዝብል ኣርእስቲ ዘትዮም። ኣብዚ ኣርእስቲ እዚ ኣኸበኛታት በብዝተሳተፍዎ መንእሰያት ካብ ሃገራዊ ቃልሲ መተካእታ ዘይብሉ ከም ምዃኑ ከድምዑ እንከለዉ፣ ኣብ ዝተፈላለዩ ምኽንያታት ብኹሉ ሸነኻት ከም ዘለዉ እኳ እንተዘርዘሩ፣ እቲ ቀንዲ ጠንቂ እንታይ ምዃኑ ምፍላጥ ግን ብቐጥታ ምስ መንእሰያት ተራኺብካ ካብኦም ሰሚዕኻ ኣገዳሲ ከም ዝኾነ ብሓባር ኣስሚሮምሉ። ነዚ ዕላማ እዚ ንምትግባር ድማ ኣባላትን ዘይኣባላትን ብዘይሕለል መሰጠ ከም ሃገራውያን ዘለዎም ሃገራዊ ስምዒትን ድልየትን ብምግንዛብ ንመጽናዕቲ እትሕግዝ ሓንቲ ንሰነዳት እትተዳሉ ሓሙሽተ ዝኣባላታ ሽማግለ መዚዞም፣ ኣኼብኦም ከም ዝዛዘሙ ተፈሊጡ። ናይ ሃገር ሽወደን ቤት ጽሕፈት ስደተኛታት ብዕለት 27 ሕዳር 2015 ዝሃብዎ ሓበሬታ ንህሉ ጻዕቒ ስደተኛታት ንምቅላልን ንምስራዕን 30 ሰራሕተኛታት ናይ ክፍሊ ፍርዲ ኣኽበርቲ ሕጊ ለቓሕ ከም ዝወሰደ፣ ልዕሊ ሓደ ኣብ ልክዕ 1 ታሕሳስ ኣብ ስርሖም ከም ዝጅምሩ ምዃኖም፣ እዚ ተበግሶ እዚ ቅድሚ ሕጂ ተፈቲኑ ስለ ዝኾነ ሓያሎ ዝተወንደፉ ሰነዳትን ከምኡውን ኣገደስቲ ጉዳያትን ክሳለጡ ከም ዝኽእሉ ትጽቢት ተገይሩሉ ከም ዘሎ ተፈሊጡ። እዚ ከምዚ ኢሉ እንከሎ መንግስቲ ሽወደን ምዕጻው ዶባታት ሃገራት ኤውሮጳ ኣይደገፈትን፣ ግና ጥቡቕ ዝኾነ ምቁጽጻር ካብ ዴንማርክ ንሽወደን ክጓዓዙ እንከሎ ንኹለን ኣውቶቡሳትን ባቡራትን ብደቂቕ ምቁጽጻር ክትገብር ከም ምዃና ተፈሊጡ። ቀጻሊ ሎሚ 20,000 ስደተኛታት ቀዋሚ መቐመጢ ተዋሂብዎም ከም ዘሎ ተሓቢሩ፣ ናብ ኩለን ኮሚናት ብግዲ ክቕበልኦም ከኣኒ ኣብ 2014 ዝወሰዳ ኮሚናት እውን እንተኾነ ውሑዳት ዝወሰዳ ክውስኻ ከም ዘለወን ናይ ማሕበራዊ ዕዮ ዕዳጋ ሚኒስተር ኢልቫ ዮሃንሶን ኣብ መራኸቢ ብዙሓን ሓቢራ። ሕጂ ተሪር ክትዕ ኣብ ዝካየደሉ ዘሎ ግና ዶብ ምዕጻው ጥራሕ ዝኣትዉ ግዝያዊ መንበሪ፣ እቲ ሕጂ ዝያዳ ኣብዚ ሃገር ተሪር ክትዕ ዝካየደሉ ዘሎ ንዞም ስደተኛታት ግዝያዊ መቐመጢ ይወሃቦም ዶብ ምዕጻው ጥራሕ ዘይኮነ ልዕሊኡ ሰጊሩ ኸማን ኣብ ናይ ጽልኢ ስደተኛታት ዘለዎም SD ማለት ስፌርየ ዲሞክራት ዝበሃሉ ብግልባጡ ዋና ጸሓፊ ናቱ ሪቻርድ ዮምስትሮንሆፍ ዝበሃል ዶብ ምዕጻው ጥራሕ ዘይኮነ ዋላ እቶም ቀዋሚ መቐመጢ ዘለዎም ዝተዋህቦም ከማን ንዓዶም ክስጎጉ ኣለዎም ክብል ኣብ ሓንቲ ጋዜጣ ናይ ከተማ ሉንድ ትማሊ ሓቢሩ። ህዝቢ ሽወደን ግን ንኣብ ሃገሩ ዝኣተዉ ስደተኛታት ብነጻ ናቱ ድልየት ተበግሶ እንቋዕ ደሓን መጻእኹም ብምባል ኣብ ኩለን ከተማታት ሃገራት ሽወደን ይቕበል ኣሎ። ነዚ ግዝያዊ መንበሪ ይወሃቦ ዝብል ርእይቶ ቀሪቡ ዘሎ ብስፌርየ ዲሞክራትን ገለገለ ሰልፍታትን ንምቅዋም እውን ንዕለት 1 ታሕሳስ 2015 ኣብ ከተማ ዮትቦሪ ኣብ ኣዶልፍ ቶርየት ሰዓት 6 ድሕሪ ቀትሪ ዓቢ ሰላማዊ ሰልፊ ክግባበር ከም ምዃኑ ይሕበር። ነዚ ለዋህ ዕላማ ንምድጋፍ ኩሉ ርህሩህ ሰብ ክሳተፍ ከኣ ሕልንኡ ይሓትት። እዚ ከምዚ ኢሉ እንከሎ ኣብ ሰሙን 46፣ ቬካ 46 ዝበሃል ከምኡ እውን ኣብ ቬካ 47 እቲ ናይ ስደተኛታት ምምጻእ ጎዲሉ ከም ዘሎ ሓቢሩ። ንኣብነት ኣብ ዝሓለፈ ሰሙን፣ ሰሙን ናይ 46 10,535 ክኣትዉ እንከለዉ ድሕሪኣ ሓንቲ ሰሙን ጸኒሖም ግን ከም ዝጎደሉ 8,552 ስደተኛታት ኣብዚ ሃገር ዕቑባ ከም ዝሓተቱ እቲ ጸብጻብ ሓቢሩ ኣሎ። BBC ናብ ኤርትራ ዘቕንዐ ፈነዋ ሬድዮ ክጅምር እያ። ማዕከን ዜና BBC ናብ ኤርትራ ዘቕንዐ ናይ ፈነዋ ሬድዮ ክጅመር ምዃኑ ሓደ ካብቲ ዓበይቲ ማዕከናት ዜና ናይ ዓለም BBC ብናይ ኤርትራ ቋንቋ ዝፍኖ መደብ ብሓጺር ማዕበል ክመሓላለፍ ምዃኑ ይጥቀስ። ብዘይካዚ እውን ናብ ኢትዮጵያን ሰሜን ኮርያን ዘቕንዐ ሰፊሕ ናይ ሬድዮ መደበራት ከተተኣቱ ምዃና ገሊጹ። እዚ እቲ ኣብ ሃገር እንግሊዝ ዝካየድ ዘሎ ርሱን ክትዕ ብዛዕባ ኤርትራውያን፣ ብፍላይ ሓንቲ ገባሪት ሰናይ ኣብ ኤርትራ ንነዊሕ ዓመታት ተኸታቲላ ድሕሪ እቲ ሕሱር መነባብሮ ናይ ኩሉ ኤርትራዊ ተዓዚባ ዝመጸት፣ ምስ ኤርትራ ዘሎ ስርዓት ኮፍ ኢልካ ክትዛረብ ዘይትኽእል ኣረሜናዊ ስርዓት እዩ ክትብል ገሊጻቶ። እዚ ማዕከን ዜና እዚ ናይተን ብነጻ ፕሬስ ኣብ ድሕሪት ዝተሰርዓ ሃገራት ዘተኮረ ናይ ፈነዋ ሬድዮ ብምዃን ክጅምር ምዃኑ ዝገልጽ፣ መንግስቲ ብሪጣንያ ኣብዚ ዓመት እዚ 2017 2018 ናይ 128 ሚልዮን ዶላር ወፍሪ ነዚ ሬድዮ ክትህብ ከም ምዃና ሓቢራ። BBC ናብ ኤርትራን ናብ ኢትዮጵያን ሰሜን ኮርያን ዘቕንዐ ፈነዋ ሬድዮ ክትጅምር መደብ ከም ዘለዋ ኣብ ወርሒ መስከረም ናይዚ ዓመት እዚ ኣንፈቱ ምግባር ከኣ ይሕበር። እስራኤል ኣብ ከተማ ቬታክ ቪኽባኽ ዝተባህለ ኤርትራውያን ሓተት ዕቑባ ትገፍፍ ኣላ። ኣብ ከተማ ቢትቫኽ ቲክቫኽ ዝተባህለ ጽዑቕ ግፋ ነቶም ግዝያዊ መንበሪ ፍቓድ ወይ ከኣኒ ቪዛኦም ዘየሐደሱ ኤርትራውያን ብኻልኦት ስደተኛታት ዒላማ ዝገበረ እኳ እንተኾነ፣ ኣብቲ ከተማ ዝርከቡ መንበሪ ፍቓድ ዝሕድሱ ኣሽሓት ኤርትራውያን ከይተረፈ ሻቕሎት ፈጢሩ ምህላው ወኪል ሬድዮ ኤሬና ካብ ተል ኣቪቭ ሓቢሩ። መንግስቲ እስራኤል ግዝያዊ መንበሪ ፍቓድ ዘየሐደሱ ናብ ክፉት ቤት ማእሰርቲ እናእተወት ኣብ ሓሎት ክኣትዉ መጸዋዕታ ዝሃበቶም ንምህዳም ነቲ ጽዑቕ ግፋ ክካየድ ከም ዘሎ ከኣ ይግለጽ። ይኹን እምበር ፖሊስ እስራኤል ገዛ ገዛ ናይ ስደተኛታት ዝነብሩሉ እናኣተወ፣ ገለ ካብ ኣጋጣሚታት እውን ማዕጾታት ብጎነጽ እናሰበሩ ነቲ ግፋ የካይድዎ ከም ዘለዉ ይሕበር። ብፍላይ ናይ ሰሉስ 24 ሕዳር ኣብ ዘውግሐ ለይቲ ፖሊስ እስራኤል ሓያሎ ኣባይቲ ማዕጾ ብምስባር ንብዙሓት ኤርትራውያን ቀይዶም ኣለዉ። ምናልባሽ ከም ዝጥርጠር ካብቲ ቦታ ዝመጸ እዚ ኣገባብ እዚ ኢድ ናይቲ ግናይ መላኽ ስርዓት ኢድ ከም ዘሎ ኸማን ዘይሰሓት እዩ ክብሉ ይዛረቡ። ኣብ ተል ኣቪቭ 10 ኪሎ ሜትር ርሒቓ ትርከብ ቼክ ቲቫክ ዝተባህለ ድሕሪ ተል ኣቪቭ ኢየሩሳሌም ክኢላታት ብዙሓት ኤርትራውያን ስደተኛታት ዝነብሩላ ከተማ ከም ምዃና ይፍለጥ። ኣብ ካርቱም ኣስታት 200,000 ኤርትራውያን ብዘይሕጋዊ ፍቓድ ይነብሩ ኣለዉ ክብል ኣመሓዳሪ ዞባ ካርቱም ሓቢሩ። ኣብ ሱዳን ኣብ ከተማ ካርቱም ጥራሕ ኣስታት 200,000 ኤርትራውያን ብዘይሕጋዊ ፍቓድ ይነብሩ ከም ዘለዉ ኣመሓዳሪ ዞባ ካርቱም ሌተናል ጀነራል ዓብድራሕማን መሓመድ ሓሰን ብምጥቃስ ማዕከናት ዜና ናይ ሃገር ሱዳን ሓቢረን። ኣብ ካርቱም ብድምር ኣስታት 3 ሚልዮን ዘይሕጋውያን ናይ ዝተፈላለዩ ሃገራት ብዘይሕጋዊ መንበሪ ፍቓድ ከም ዘለዉ ዝሓበረ ሰነድ ፖሊስ ከኣ እቶም 2 ሚልዮን ካብዚኣቶም ኢትዮጵያውን ክኾኑ ከለዉ ኣስታት 200,000 ከኣ ኤርትራውያን ምዃኖም ኣገንዚቡ። ኣብ ከተማ ብዘይሕጋዊ መንበሪ ፍቓድ ዝነብሩ ዘለዉ ዜጋታት ብዘይሕጋዊ ምስግጋር መሸጣ ስደተኛታት ሓደ ካብቲ ንመንግስቲ ሱዳን ዘሻቕሎ ዘሎ ጉዳይ ብምዃኑ ጸብጻባት ናይ ቴሌቪዝዮን ናይ ሃገር ሱዳን የመልክቱ። ኣብ ነፍሲ ወከፍ ወርሒ ካብ ኤርትራ ብዘይሕጋዊ መንገዲ ብስግሪ ዶብ ናብ ሱዳን ዝኣትዉ ናብ ኢትዮጵያ ዝኸዱ ብብዝሒ ኤርትራውያን ስደተኛታት ኣስታት 5,000 ኣብ ወርሒ ይበጽሕ ኣሎ። መብዛሕትኦም እቶም ናብ ኢትዮጵያ ዝሰግሩ ኤርትራውያን እውን ካብ ዝነኣሰ እዋን ክሳብ ማዓስከራት ንምብጻሕ ብመንገዲ ሊብያ ናብ ሃገራት ኤውሮጳ ንምእታው መሊሶም ናብ ሱዳን ከም ዝሰግሩ ከዓ ይፍለጥ። ኣብ ሱዳን ዝርከቡ ስደተኛታት ኤርትራውያንን ኢትዮጵያውያን ብመንገዲ ደላሎ ወይ ሰምሰራ ናብ ኤውሮጳ ንክምስጋር እውን ዝሓለኑ እዮም። ዋሕዚ ዜጋታት ኤርትራን ኢትዮጵያን ሱዳንን እውን እንተኾነ ካብ ሃገራት ኤውሮጳ ጉኑን እኳ እንተኾነ መብዛሕትኦም ኢትዮጵያውያን ብስም ኤርትራውያን ዕቑባ ይሓቱ ስለ ዘለዉ ንብዝሒ ኤርትራውያን ሓተት ዕቑባ ኣብ ኤውሮጳ ኣጋኒንዎ ይርከብ ይብል እቲ ማዕከን። ኤርትራ ኣብ ኣጋጢሙ ዘሎ ዋሕዲ ናይ ሞባይል ካርድታት መሊሱ ይብእስ ኣሎ። ኣቐዲምና ከም ዝሓበርናዮ መላኽ ስርዓት ህግደፍ ንምንታይ ምዃኑ ስለምንታይ ባጤራ ቀይሩ ስጋብ ሕጂ ዘይተነጸረ ጉዳዩ ክመጸና እዩ። ህዝቢ ኤርትራ በቲ ዝገበሮ ናይ ለውጢ ብዙሕ ጸገም ኣትዩ ከም ዘሎ ይፍለጥ። ኣብ ኤርትራ ኣጋጢሙ ዝቐነየ ዋሕዲ ናይ ሞባይል ካርድ ተመሊሱ ከዓ ካርድ ናይ ሞባይል ኣብዚ እዋን እዚ ተሳኢኑስ ብምኽንያት ንጹር ሓበሬታ እኳ እንተዘየለ ምስ ምቕያር ባጤራ ናቕፋ ዝተተሓዘ ከም ምዃኑ ከዓ ይፍለጥ። ኣቐዲሙ ብድኳናት ዝሽየጥ ዝነበረ ሞቢል ካርድ ኣብ ዝተፈላለየ ቅንያታት ሒዙ ኣብ ትካላት ኤረቴሌ ጥራሕ ይርከብ ምህላው እዚ ካርድ ንምዕዳግ ህዝቢ ከዓ መሳርዕ ይውዕል ከም ዘሎ ይግለጽ። ንሓንቲ ካርድ 110 ናቕፈ ዝነበረ ዋግኣ ሎሚ 200 ናቕፋ ይሽየጥ ከም ዘሎ ከዓ ካብ ኣስመራ ተላእኸ ጸብጻብ ብንጹር ሓቢሩ። ምስ ምቕያር ባጤራ ተተሓሒዙ ዘይምርግጋእ ዕዳጋ ተራእዩ ከም ዘሎ ብተደጋጋሚ ክትኳት እንተጸንሐ ህዝቢ ኣብ ኢዱ ዝጸንሐ ባጤራ ናቕፋ ናብ ባንክታት ብምእታው ኣብዚ እዋን እዚ ድማ ንምቕያሩ ኣብ መሳርዕ ይውዕል ሓድርን ከም ዘሎ ምንጭታት ሬድዮ ኤረና ካብ ከተማታት ኤርትራ ይሕብሩ ኣለዉ። ኣብ ኤርትራ ዝሰልጠኑ 420 ወተሃደራት መንግስቲ የመን ናብ ዓደን ተመሊሶም። ጋዜጣ ዓደን ኣልቃድ ኣብ ኤርትራ ዝሰልጠኑ 420 ኣባላት ሰራዊት መንግስቲ የመን ናብ ከተማ ዓደን ከም ዝተዋፈሩ ተሓቢሩ። ብቋንቋ ዓረብ ዝሕተም ጋዜጣ ዓደን ኣልቃድ ናይ 22 ሕዳር ኣብ ሕታማ ኣብ ዘስፈረቶ ጸብጻብ እቶም ኣብ ከባቢ ዓሰብ ንክልተ ወርሒ ዝሰልጠኑ ወተሃደራት መንግስቲ የመን ኣብ ኣሃዱ ፍሉይ ሓይልታት ተወዲቦም ኣብ ሓለዋ ጸጥታን ኣገደስቲ ጽፍሕታት ክዋፈሩ ከም ምዃኖም ተፈሊጡ። እታ ጋዜጣ ብተወሳኺ ካልኣይ ዙር ሰልጠንቲ ወተሃደራት መንግስቲ የመን ኣብ ዝቐረበ እዋን ናብ ኤርትራ ክልእኩ ምዃኖም ከዓ ትጠቅስ። ኤርትራ ምስቲ ምስ ስዑዲ ዓረብ ብምሕራሕ ዝምራሕ ኪዳን ሃገራት ዓረብ እትተሓባበር ከም ዘላ ዝገልጽ እኳ እንተጸንሐ፣ ወተሃደራዊ ኣበርክቶ ኤርትራ ግና ገና ንጹር ክሕበር ኣይከኣለን። ይኹን እምበር፣ ኣብ ስዑዲ ዓረብ ብዝምራሕ ወተሃደራዊ ኪዳን ናብ ወደብ ዓሰብ ከባቢታት እጥቀሙ ከም ዘለዉ ፍቓድ ከም ዝሃበት ኤርትራ እውን ምንጭታት ማእከላይ ምስራቕ ይገልጹ ኣለዉ። ኢትዮጵያ። ሕጻናት ኤርትራውያን ስደተኛታት ቆልዑ ኣብ ጎረቤት ሃገር ኢትዮጵያ ዕቑባ ዝሓተቱ ነብሰ ቅትለት ይፍጽሙ ኣለዉ። ብዕለት 25 ሕዳር 2015 ኣብ ማዕከናት ዜና ከም ዝተሓበረ፣ ሓየሎ ቆልዑት ኤርትራውያን ንበይኖም ብዘይ ኣቦን ኣደን ንጎረቤት ሃገር ኢትዮጵያ ሰጊሮም ዕቑባ ምስ ሓተቱ፣ ብኽቱር ጭንቅን መሪር ዘይተጸበይዎ መሪር ኩነታትን ምጻሩ ስኢኖም ኣብ ነብሰ ቅትለት ስጉምቲ ይወስዱ ከም ዘለዉ ኣርቱር ፎርቱራ ዝተባህለት ኦፒንዮን ዝተባህለ ማዕከን ዜና ሓቢሩ፣ ናይ ሰብኣዊ ተሓላቑ ማሕበር ሓቢሩ። እዚ ሓበሬታ እዚ እቶም ሕጻናት ኤርትራውያን ገለ ካብኣቶም ኣብ ከቢድ ሃልኪ ምድረ በዳ ሰሃራን ሊብያን ሰጊሮም ንኤውሮጳ ክሰግሩ ዝፈተኑ ምዃኖም ከዓ ትገልጽ። ኣብ መንጎ ወርሒ ሓምለን ነሓሰን ናይዚ ዓመት እዚ ኸዓ ኣርባዕተ ቆልዑት ኣብ መደበር ስደተኛታት ጎረቤት ሃገር ዘይምቹእ መደበር ዝነበሩ ኣርባዕተ ቆልዑት ቅትለት ከም ዝፈተኑ፣ ሓምሻዮም ከዓ ህይወቱ ከም ዘጥፈየ እቲ ሓበሬታ ቢል ኒውስ ዝብል ኣፍሊጡ። እዞም ሕጻናት እዚኣቶም ዘይተጸበይዎን ስደት ስለ ዝተጋጠሞም፣ እቶም ናብዚ ስጉምቲ ክበጽሑ ዝበጽሑ ቀጺሉ ኣብ ዝኸድዎ መፍትሒ ጸገም ስለ ዝጸልመቶም እዩ ትብል እታ ወሃቢት ዜና። እዚ ሓበሬታ እዚ ቀጺሉ ኣብ መዓልቲ ብልዕሊ ቁጽሪ ዝኾነ መዓልቲ ጎረቤት ሃገር ኢትዮጵያ ከም ዝኣትዉ ከዓ ሓቢራ። ኣብ ማይ ዓይኒ መደበር ስደተኛታት ኣማኻሪ ዝኾነ መድሃኒ ኣለም ዝተባህለ ኢትዮጵያዊ ዝሓበሮ፣ እዚ ኣብ መደበር ንሰለስተ ኣርባዕተ ዓመት ተስፋ ምንባር ተስፋ ዘቑርጽን ጉድለት ግቡእ ኣተሓዛን ናብራን ክጸርዎ ስለ ዘይከኣሉ እዮም ናብዚ ሓደገኛ ስጉምቲ በጺሖም ክብል ኣረጋጊጽዎ። ከምቲ ሓያሎ ግዜ ዝሓበርናዮ፣ ነዚ ሰጊሮም ንኤውሮጳ ንህይወቶም ንኤውሮጳ ኣትዮም ትሕቲ ዕድመ ዝኾኑ ቆልዑት እውን ኣብ ኢጣልያ፣ ኣብ ጀርመን፣ ኣብ ሽወደን ተመሳሳሊ ምኽንያት ህይወቶም ዘጥፍኡ ውሑዳት ኣይኮኑን። ቪው ኒውስ ዝተባህለ ናይ ዜና ማዕከል ከም ዝሓበሮ፣ ናይ ወርሒ ሕዳር ከዓ ከም ዝሓበሮ፣ ተጻወትቲ ኩዕሶ እግሪ ናይ ሃገር ካብ ሃገሮም ራሕሪሖም ንሃገሮም ምምላስ ዝኣበዩ 50 ከም ዝበጽሑ ሓቢሩ። ብዝርዝር ዝርከብሉ ሃገርን ቁጽሮምን እውን ኣነጺሩ። ድሕሪ እቲ ኩሉ እዚ ጌና ኤርትራ ኣብዚ ዞባዊ ውድድር ክትጻወት ትሓትት ከም ዘላ ዝሓበረ፣ ነዚ ጸገማት ምምሕዳር ናይቲ ሃገር ናይ ብሓቂ እቲ ዜናታት ዘይሕለል ግናይ ምምሕዳር ከም ምዃኑ፣ ሕጻናት ይትረፉ ኩሎም ስፖርተኛታት ብሃገሮም ጠንጢኖም ንፍትውቲ ሃገሮም ሽማ ከጸልሙ ዘይኮነስ ክብሪ ክህቡ ኣብ ዓለም እውን ይረኣዩ ከም ዘለዉ ይፍለጥ። ክቡራን ተኸታተልቲ መደብና እምበኣር ናይ ሎሚ ዜናና ከምዚ ይመስል ነይሩ። እቲ ቀጻሊ ታሽሙና እምበኣር እቲ ኣውራ ግዳይ ናይዚ ግዜ እዚ ኮይኑ ዘሎ መን እዩ ንዝብል ሕቶ እቲ መንእሰይ እዩ። መንእሰይ ኣብ ዘይተጸበዮን ኣብ ዘይሓሰቦን ከምዚ ክንጠቕሶ ዝጸናሕና ዝተጋጠመ ብዙሕ ስለ ዝኾነ፣ እዚ ኣገባብ ናይዚ ግናይ ምምሕዳር ናይዚ መላኺ ስርዓት ክሳብ ክንደይ ንህዝብናን ሃገርናን ኣብሪሱ ኣብቲ ዝኸፍአ ኩነታቱ ኣብጺሕዎ ዘሎ እዚ ምሽክን መንእሰይ ከዓ ስለ ዝኾነ፣ ወናማት ኩሉ ግዜ ከምቲ ኣደጋጊምና ንሓብሮ ናይ ወናማትና ማለት ደረፍትና ነቲ ኩነታት ብልክዕ ክገልጽዎ ከለዉ፣ እስኪ ነዚ መንእሰይ ከ ሓፍትና ትርሓስ እንታይ ትብሎ ኣላ ክንሰምዕ ኢና። ንስኻ መንእሰይ፣ ወ ንስኻ ናይ ሎሚ ተስፋ፣ ናይ ጽባሕ ራእይ ንስኻ፣ ዘርከበ ኸውጠጢ ተደንግጸኒን ኣለኻ። ኣንታ በዓል ተስፋ በዓል ዓቕሊ፣ ተዘይስከር ክሰግሮ በሃሊ፣ ወዲ ሓላል መሬት መሰል ፍቕሪ፣ ንርሑቕ ዘማዕዱ ተጻዋሪ። መንእሰይ ስቕታ ኣይኮነን ፍታ፣ ስቕታ ኣይኮነን ጽድቂ፣ ንመሰልካ ደው በል ከተምጽኦ ሓቂ። ወገነይ ስቕታ ኣይኮነን ፍታ፣ ስቕታ ኣይኮነን ጽድቂ፣ ንመሰልካ ደው በል ከተምጽኦ ሓቂ። ኣብ መዋጥር ኣብ ሽግር ዘለኻ፣ እግዚኣብሄር ባዕሉ ይሓልኻ። ኣብ ድጓና ናብ ድፋዕ ዘለኻ፣ ምስ ሰዓትካ ወዘይተበረኻ። ዓዲ ጓና ናብ ስደት ዘለኻ፣ ንጽባሕካ ሓሲብካ ዲኻ? ሓደራኻ ከይጠፍእ ዘርእኻ፣ ሕድሪ ስዉእ ዘክሮ በጃኻ። መንእሰይ ዓይኒ ህዝቢ ዓንዲ ሕቖ ሃገር፣ ንስኻ ዶ ምበልካ ሸገርገር? ኣባኻ ዶ ምወረደ እዚ ኩሉ በደል? መንእሰይ ንስኻ ሲማ ሃነጽካ ሃገር። መንእሰይ ስቕታ ኣይኮነን ፍታ፣ ስቕታ ኣይኮነን ጽድቂ፣ ንመሰልካ ደው በል ከተምጽኦ ሓቂ። ወገነይ ስቕታ ኣይኮነን ፍታ፣ ስቕታ ኣይኮነን ጽድቂ፣ ንመሰልካ ደው በል ከተምጽኦ ሓቂ። ኣንታ በዓል ተስፋ በዓል ዓቕሊ፣ ተዘይስከር ክሰግሮ በሃሊ፣ ወዲ ሓላል መሬት መሰል ፍቕሪ፣ ንርሑቕ ዘማዕዱ ተጻዋሪ። መንእሰይ ስቕታ ኣይኮነን ፍታ፣ ስቕታ ኣይኮነን ጽድቂ፣ ንመሰልካ ደው በል ከተምጽኦ ሓቂ። ወገነይ ስቕታ ኣይኮነን ፍታ፣ ስቕታ ኣይኮነን ጽድቂ፣ ንመሰልካ ደው በል ከተምጽኦ ሓቂ። ካብ መንእሰይ ወለዶ ናይ ሎሚ ዘለኻዮስ ንዓይ ኮክየኒ። እታ ወገነይ ወለዶ ናይ ሎሚ ፋሕ ምባልካስ እዋይ ኮክየኒ። ወዲ ተጋዳላይ ወዲ ጅግና፣ ንስኻ ዶ ምኸድካ ዓዲ ጓና? ወዲ ስዉእ ትወሃብ ብርሃን፣ ንስኻ ዶ ምሓደርካ ጸላም? መንእሰይ ዓይኒ ህዝቢ ዓንዲ ሕቖ ሃገር፣ ንስኻ ዶ ምበልካ ሸገርገር? ኣባኻ ዶ ምወረደ እዚ ኩሉ በደል? መንእሰይ ንስኻ ሲማ ሃነጽካ ሃገር። መንእሰይ ስቕታ ኣይኮነን ፍታ፣ ስቕታ ኣይኮነን ጽድቂ፣ ንመሰልካ ደው በል ከተምጽኦ ሓቂ። ወገነይ ስቕታ ኣይኮነን ፍታ፣ ስቕታ ኣይኮነን ጽድቂ፣ ንመሰልካ ደው በል ከተምጽኦ ሓቂ። ሓበነይ ጽላለይ ወገነይ ወገነይ፣ ኣብ ጎደና ዓለም ስቕ ኢልካ ኣይተደርግን፣ ንመሰልካ ደው በል ጸገምካ ከብቅዕ። ኣብ ጎደና ዓለም ስቕ ኢልካ ኣይተደርግን፣ ንመሰልካ ደው በል ጸገምካ ከብቅዕ። ወገነይ ንመሰልካ ደው በል ጸገምካ ክቃለል። ወገነይ ሓድነትካ ትርሮ ሽግርካ ክትሰግሮ። ወገነይ ስቕታ ኣይኮነን ፍታሕ፣ ስቕታ ኣይኮነን ጽድቂ፣ ንመሰልካ ደው በል ከተምጽኦ ሓቂ። ወገነይ ኣብ ጎደና ዓለም ስቕ ኢልካ ኣይተገርግር፣ ንመሰልካ ስለዚ ክቡራን ተኸታተልቲ መደብና እምበኣረይ ሕጂ ኣብዚ መድረኽ እዚ ኩሉ በብግዚኡ እንዲ ዝፍጸም፣ ኣብዚ መድረኽ እዚ ሕጂ ሓድሽ ተርእዮታት እናመጽአ ኣሎ። ድሕሪ እቲ ዕዉት ሰላማዊ ሰልፊ ናይ ጂኔቭ፣ ቀጺሉ ናይ ኒውዮርክ፣ ቀጺሉ ፈስቲቫል ናይ ካስል፣ ቀጺሉ ፈስቲቫል ናይ ፍራንክፎርት፣ ህዝብና ኣብቲ ልቦናኡ እናሰኹዐ ይመጽእ ኣሎ። ሓድነት እንኮ መተካእታ ዘይብላ መድሕን ከም ምዃኑ። ካብዚ ተበጊሱ እዚ ዓውደ ክትዕ መጽናዕቲ ኤርትራውያን ውድባትን ሲቪካውያን ማሕበራትን ኣብ ፍራንክፎርት ዝተገብረ ኸኣ ጌና ይቕጽል ኣሎ። ኣብ ዝመጽእ ግዜ ሓድሽ ብስራት ከነስምዓኩም ክንፍትን ኢና። ስለዚ ኩሉ ኤርትራዊ ነዚ ዘሎ ኩነታት ክንጸሮ ብሓባር፣ ናይ ሓደ ናይ ውድብ ናይ ውልቀ ደይኮነ፣ ኩልና ብሓባር ምስ ንዕጠቕ፣ ምስ ንውደብ፣ ምስ ንስራዕ ጥራሕ እዩ። ስለዚ እስኪ እንተ ደኣ ቴክኒክ ሓጊዝና እዛ ትኽተል ኣርእስቲ፣ ከይተወደብካ ዝመጽእ ሓይሊ የለን፣ ከይተሰራዕኻ ዝዕወት ቃልሲ ከም ዘየለ ዝሕብር እስኪ ናይ ሰልፊ ዲሞክራሲ ህዝቢ ኤርትራ ርእሰ ዓንቀጽ ንስማዕ። ዓቕሚ ብዘይ ውደባ ኣይፍጠርን እዩ። ሰባት ኣብ ፖለቲካዊ ይኹን ካልእ መዳያት ኩሉ ግዜ መጻኢ ዝሓሸ ክኾነሎም ምጽባዮምን ምብሃጎምን ዝተለምደ እዩ። እዚ ድልየትን ባህግን ናይ ግሎም ጥራይ ከም ዘይኮነ ስለ ዝፈልጡ ድማ፣ ምስቶም ከም ናቶም ድልየትን ባህግን ዘለዎም ወገናት ክደላለዩ ናይ ግድን እዩ። ቀንዲ ዕላማ ናይቲ ከም ድልየቶም ድልየት ዘለዎም ወገናት ምድላይ ድማ፣ ነቲ ኩሎም ዝደልይዎ ብሓባር ከዕውትዎ ቅኑዕ ኣገባብ ምዃኑ ስለ ዝግንዘቡ እዩ። እቲ ካልእ ናይዚ ምስጢር ድማ፣ ካብ በይንኻ ኮይንካ ሓቢርካ ዝያዳ ዓቕምን ድምጽን ክፍጠር ስለ ዝከኣል እዩ። እቲ ምቅርራብ ናይ ቀጻልነቱ ውሕስነት ዝኸውን ዝምርሓሉ ግን ስርዓትን እንተዘይሃልይዎ፣ ከም ዘይዕወት ስለ ዝፈልጡ ከኣ፣ ነዚ ብዘረጋግጽ ኣገባብ ክስርዑ ወይ ክውደቡ ይግደዱ። ከከም ምርጭኦም ናይ ውድብ፣ ሰልፊ ወይ ካልእ ስያመ ይሕዙ። እዞም ዝውደቡ ኣካላት ካብ ህዝቢ ዝፍጠሩ፣ ኣብ ህዝባዊ ባሕሪ ዝነብሩ ብዓሳ ዝምሰሉ እዮም። ዓሳ ብዘይ ባሕሪ ክነብር ከም ዘይክእል፣ እዚ ውዳቤታት እዚ እውን ብዘይ ህዝቢ ክነብር ኣይክእልን እዩ። ውዳቤ ሓይሊ እዩ ጥራይ ዘይኮነስ፣ ብዘይ ውዳቤ ክመጽእ ዝኽእል ለውጢ እውን የለን። ለውጢ ዝብህግ ግና ድማ ወሳንነት ውዳቤ ዘይኣምን ኣካል እንተኾይኑ፣ ነቲ ዝጭርሓሉ ለውጢ እውን ከረጋግጾ ፈጺሙ ኣይክእልን እዩ። ውዳቤታት፣ ውድባት ይኹና ሰልፍታት፣ ከምኡ እውን ማሕበራት ነቶም ሕግታተን ተቐቢሎም ኣብ ትሕቲኤን ዝተወደቡ ኣካላት እምበር፣ ንህዝቢ ዝውክላሉ ሕጋዊ መሰል የብለንን። ንህዝቢ ኣይውክላን ማለት ግና ዝቃለሳሉ ዕላማ ነቶም ውሱናት ኣባላት ውድብ ወይ ሰልፊ ጥራይ ዝምልከት ዘይኮነስ፣ ናይ መላእ ህዝቢ ኩሉ መዳያዊ ረብሓ ኣብ ግምት ዘእተወ እዩ። እዚ ንረብሓ ህዝቢ ኣብ ግምት ዘእተወ ማለት ግና ከከም ባህሪ ናይቲ ውዳቤ ክሰፍሕን ክጸብብን ይኽእል። ኩሉ ውዳቤ ባህጊ ናይ ህዝቢ ከማልእ ዝተሰለፈ እዩ ማለት እውን ኣይኮነን። ህዝቢ ዝውጽዑ ሓይልታት እውን ጸረ ህዝቢ ዓቕሚ ንምጥራይ ክውደቡ ናይ ግድን እዩ። ብዘይ ውዳቤ ዝፍጠር ሃናጺ ኮነ ኣዕናዊ ዓቕሚ ምፍጣር ስለ ዘይከኣል። ኣብ ደንበ ተቓውሞና ሓሓሊፉ ካብዚ ዘይተወገነ ኩነታት ከም መዋጽኦ ተባሂሉ ካብ ዝቀላቐል እሞ ክትቅበሎ ዘጸግም ሓሳባት ሓደ ኣብ መንጎ ኣድላይነት ውደባን ግደ ህዝብን ዘሎ ዝንቡዕ ሚዛን እዩ። እቲ ንውድባትን ሰልፍታትን ሓሚቐን ብዝብል ዝወርድ በሊሕ ነቐፌታ ሓደ ካብኡ እዩ። እዚ ኣበሃህላ እዚ ዝጎደሎ ፍትሓውነት እኳ እንተሃለወ፣ መሰረታዊ መሰል ምውዳብ ከም ሓጢኣት ክውሰድ እንከሎ ኸኣ ብዝያዳ ፍትሓዊ ኣይኮነን። ኣብቲ ውድብ ድዩ ሰልፊ ዝረኣዮ ድኽመት ምዝራብን ምንቃፍን እንተኾይኑ ጽቡቕ እዩ። ብፍላይ እቲ ነቐፌታ ምስ መተካእትኡ ክኸውን እንከሎ ድማ ዝያዳ ሃናጽን ንቡር ኣካይዳን ይኸውን። ንቑልቁል ዝኣፉ ውድባት ውድባት ስለ ዝኾና ጥራይ ንህዝቢ ጠሊመንኦን ኣግዲዐንኦን ምባል ግና ኣይኮነን ዶ ክትቅበሎ ክትሰምዖ እውን ዘሰርንቕ እዩ። እቲ ዝያዳ ዝገደደ ድማ ንህዝቢ ኣንጻር ውድባት ንኽለዓል ምጽውዑ ደለይቲ ለውጢ መፍቶ ወጻዕቲ ንክኾኑ ኣፍደገ ዝኸፍት ምዃኑ እዩ። እዚ ነቐፌታ ፍትሓዊ ንክኸውን ቅድሚ ኩሉ ካብቲ ብጉልባብ ውድባት ንጥዑይን ንሕሙምን ኣብ ሓደ ምጉእ ምውቃጥ ክወጽእ ኣለዎ። ደሓር እቲ ንውድባት ብዘይ ወዓልኦ ገበን ምኽሳስ ካብቲ ንዓኣተን ዝጎድኦ ነቲ ከሳሲ ካብ መስመሩ ኣውጺኡ ዘህውትቶ ምዃኑ እዩ እቲ ዝያዳ ሓደገኛ። ከም ኣብነት ንምጥቃስ ዝኣክል፣ ኣብዚ ቀረባ እዋን ሓደ ነዚ ብዝመሳሰል ንኤርትራዊ ሃገራዊ ባይቶ ንደሞክራሲያዊ ለውጢ እተን ኣባላቱ ዘይነበራ ውድባት እየን ኣፍሪሰንኦ ዝሕመረቱ ሓሳብ ኣንቢብና። እቲ ከሳሲ፣ ቅድሚ እዚ እቲ ባይቶኸ ካብ መጀመርትኡ ዶ ኣብ ዘይፈርስ ባይታ ተደኪኑ ነይሩ? ኢሉ እንተዝሓትት ኣዝዩ ምመልክዓሉ ነይሩ። ባይቶ ከም ሓደ ፖለቲካዊ ጽላል ኣብ ውድድር ክነብር ግና ባህርያዊ እዩ። ካብ ተወዳደርቲ ሓደ ክስዕር እቲ ካልእ ክሰዓር ግና ውሁብ እዩ። እንተ ክትስዕር ወይ ክትሰዓር ዝውሰን ከኣ ውሽጣዊ ኩነታትካ እዩ። ህዝቢ ንውድባት ከይተጸበየ ንፖለቲካዊ ጉዳዩ ባዕሉ ክሕዞ ኣለዎ ዝብል ኣበሃህላ ዕድሚኡ ነዊሕ እዩ። ጽቡቕ ድማ እዩ። ካብቶም ብድፍኑ ንህልው ውድብ ሓይልታት ኣምሪሮም ዝቃወሙ ወገናት ክመጽእ እንከሎ ግና ትርጉሙ ኣይርድኣካን እዩ። ማለት፣ ህዝቢ ጉዳዩ ባዕሉ ይሓዝ ማለት ኣብ ገገዝኡ ኮይኑ ንህግደፍ ይራገም ማለት ከም ዘይኮነ ፍሉጥ እዩ። ንተረድኦና፣ ህዝቢ ንጉዳዩ ባዕሉ ይሓዞ ማለት፣ ነቲ ኩነታት ከምቲ ዝደልዮ ገይሩ ክውግኖን ከመሓድሮን ይግባእ ማለት እዩ። ዝያዳ ክበርህ እንከሎ ድማ፣ ትርጉሙ እቲ ዝብህጎ ለውጢ ባዕሉ ከረጋግጾ ኣለዎ ማለት እዩ ክኸውን ዝግብኦ። እዚ ድማ ብዘይ ተወዲብካ ሓይልን ዓቕምን ብምፍጣር ብኻልእ ኣቋራጭ መገዲ ከቶ ኣይመጽእን እዩ። ስለዚ ንህዝቢ ውድብ ይኹን ሰልፊ ኣየድልን እዩ ኢልካ ካብ ምጉስጓስ ናትካ ውድብ ፍጠር እንተኾይኑ እቲ መጸዋዕታ ዝንጸግ ኣይኮነን። እቲ ውደባ ብታሕቲ ይጀመር ብላዕሊ ከኣ መዐቀኒኡ እቲ ዝምስረተሉ ፖሊሲ እዩ ክኸውን። ካብ ላዕሊ ናብ ታሕቲ ከምኡውን ካብ ታሕቲ ናብ ላዕሊ ዝመላለስ ናይ ርክብ መስመራት ክህልዎ ድማ ናይ ግድን እዩ። እቲ ምውዳብ ነዘን ነብሰን ወዲበን ምስ ኩሉ ድኽመታተን ዝቃለሳ ዘለዋ ውድባት ምቅዋም ዓሊሙ ዝብገስ ዘይኮነስ፣ ንሳተን ክገብርኦ ዘይክእላ ንምግባር እንተኾይኑ ጸገም የብሉን። እዚ ማለት ድማ እተን ተወዲበን ኣብ መድረኽ ቃልሲ ዘለዋ እንተኾነ፣ ክሳብ ሕጂ ዘይሰለጠን ውድባት ካብቲ መድረኽ ይተኣለያልና ዘይኮነስ፣ ካብቲ እትነቕፎ ኣካይደአን ዝሓሸ ርእይቶ ሒዝካ ምውድዳረን እዩ እቲ ቅኑዕ ክኸውን ዝግብኦ። ሓደ ነገር ክበርህ ዝግብኦም፣ ከምቲ ኣቐዲሙ ዝተገልጸ፣ ክሳብ ሕጂ ከም እንፈልጦ ዝኾነት ውድብ ነቶም ብውሽጣዊ ቅዋማ ክቕየዱ ቅሩባት ዝኾኑ ኣባላታ እምበር፣ ናይቲ ምስኣ ዘይተወደበ ህዝቢ ወኪል እየ እትብል የለን። ምናልባት ግና ርእይቶይ ንድልየት ህዝቢ ዘንጸባርቕ እዩ እሞ ህዝቢ ምሳይ ይሰለፍ ኢልካ ምጽዋዕን ምልዕዓልን እንተኾይኑ ንቡር እዩ። ነዚ መጸዋዕታ ተቐቢልካ፣ ሕራይ ኣብዚ ውድብ እዚ ኣለኹ ወይ ድማ የለን፣ እዚ መትከላቱ ንባህገይ ስለ ዘየንጸባርቕ፣ ምርጫይ ካልእ ውድብ እዩ ወይ ሰልፊ እዩ ናይ ምባል መሰሉ ከኣ ሕሉው እዩ። ግዜኡ ኣኺሉ፣ እዚ ሕጂ ኣብ መንጎ ህዝብን ውድባትን ዘሎ ዓለባ ሳሬት ምስ ተቐንጠጠ፣ ውድባት ነናተን ምርጫ ሒዘን ናብ ህዝቢ ክቐርባ እየን። ናይ ህዝቢ ተቐባልነት ክረኽባ ድማ ክጽዕታ እየን። እዚ ኣብዚ እዋን እዚ ዝካየድ ዘሎ ጎስጓስ ከኣ ነቲ ናይ ሽዑ ናጻን ሰላማውን ናይ ርእይቶታት ውድድር መንጸፍ እዩ። ኣብቲ መድረኽ እቲ ህዝቢ ብዝወስዶ ምርጫ እሞ ድማ ብሕገ መንግስቲ ውሕስነት ርእይቶኣ ተቐባልነት ዝረኸበ ውድብ ወይ ሰልፊ ወይ ግንባር ኣፋ መሊኣ ወኪል ህዝቢ እየ ክትብል እያ። ህዝብን ዝተሳዕራ ውድባት ከኣ ክምእዘዝዋ ክግደዱ እዮም። እዚ ክበሃል እንከሎ ግና ኣብዚ ዘሎናዮ እዋን እውን ብዛዕባ ህዝቢ ብመን ይውከል ጌጋታት ኣይረኣን ማለት ኣይኮነን። ንኣብነት ኣብ ግዜ ምምስራት ኤርትራዊ ሃገራዊ ባይቶ ንምምቕራሕ መሪሕነት ኣብ ዝምልከት ካብቲ ጠቕላላ መናብር 60 ካብ ሚእቲ ብመገዲ በርጌሳዊ ማሕበራት ኣቢልካ ንወከልቲ ህዝቢ ክወሃብ፣ 40 ካብ ሚእቲ ድማ ንወከልቲ ውድባት ክወሃብ ይበሃል ነይሩ። ውድባትን ንህዝቢ ዘይውክላሉ በርጌሳዊ ማሕበራት ከኣ ወከልቲ ህዝቢ ዝኾናሉ ደኣ ከመይ እዩ ዝብል ሕቶ ኣልዒሉ ከም ዝነበረ ከኣ ዝዝከር እዩ። ብሓቂ ከኣ ውሱናት ብናቶም ድልየት ዝመስረትወን ማሕበራት እውን ወከልቲ ህዝቢ ክኾና ኣይክእላን። ንውድባት እንታይ ገይረን ኢልካ ምሕታት ጽቡቕ እዩ። ግና ድማ ኣነኸ እንታይ ይገብር ኣለኹ ብዝብል ክጅመር እንከሎ እዩ ኣድማዒ ዝኸውን። ስለዚ ክቡራን ተኸታተልቲ መደብና፣ እዚ ሓጺር ኣገዳሲ ምዕዶ ንኹልና ስለ ዝምልከት፣ እዚ ኣገዳሲ ዝኾነ ምዕዶ ኸኣ ክንትግብሮ ናይ ኩልና ሓላፍነት እዩ። ካብ መሬት ይኹን ማኾ ሓመድና፣ ኣሕሊፍና ኣይንህብን ንጣብ ማይ ባሕርና። ስለዚ ድማ እዩ ተሰኪምናዮ ብረት፣ መስዋእቲ ከፊልና ዕርቡን ናይ ሓርነት። ሓማሴን ሰራየ ኮለጉዛይ ደንከል፣ ሓማሴን ሰራየ ኮለጉዛይ ደንከል፣ ሰምሃር ሰንሒት ባርካ ጋሽ ኩሉ ምሳሕል፣ ንዑ ንተኣከብ ጉዳይና ነዕልል። ድምፅኻ እዩ ህዝቢ ዘይዕገት ማዕበል፣ እምብለይ እምብለይ ኣይግዛእን የበል። ድምፅኻ እዩ ህዝቢ ዘይዕገት ማዕበል፣ እምብለይ እምብለይ ኣይግዛእን የበል። ትንሳኤኻ እዩ ናይ ሓርነትካ ደወል። ሓድነትካ እዩ ዘይድፈር ዕርዲ፣ ዝሰመረ ቅልጽም ዝተረረ ዓንዲ። ሓድነትካ እዩ ዘይድፈር ዕርዲ፣ ዝሰመረ ቅልጽም ዝተረረ ዓንዲ። ናይ ሓባር ጉዕዞ እዩ ዝሓጸረ መንገዲ። ሎሚ ይኹን ጽባሕ ከምቲ ዝሓለፈ ኣይርከብን ሰላም መግዛእቲ ከይተረፈ። ጸላኢ ንጥቕሙ መሬት ከመቓቕሎ ኣይትተዓመተሉ ሻምላኻ ናልዕሎ። ሓማሴን ሰራየ ኮለጉዛይ ደንከል፣ ሓማሴን ሰራየ ኮለጉዛይ ደንከል፣ ሰምሃር ሰንሒት ባርካ ጋሽ ኩሉ ንሳሕል፣ ንዑ ንተኣከብ ጉዳይና ነዕልል። ወገነይ ወገንካ ብሃይማኖት ቀቢላ፣ ወጊድ ምፍንጫል ናይ ጥፍኣት ታኼላ። ወገነይ ወገንካ ብሃይማኖት ቀቢላ፣ ወጊድ ምፍንጫል ናይ ጥፍኣት ታኼላ። ሓንቲ ሓሳብ ትኹን ሃገርና ብኹላ። ሃገረይ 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 ኤሪትራ፣ ዓዲ ስገም ስርናይ ጣፍ ዕፉን መሸላ። ሃገረይ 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 ኤሪትራ፣ ዓዲ ስገም ስርናይ ጣፍ ዕፉን መሸላ፣ መደበር ባቡራት ማያት ቀይሕ ባሕራ። ኣብ ርእሰ ውሳኔ ናይ ህዝቢ ዘይኣምን፣ እንታይ ኣፍሊጥዎ ንሰላም ዝልምን? ኣብ ርእሰ ውሳኔ ናይ ኤሪትራ ዘይኣምን፣ እንታይ ኣፍሊጥዎ ንሰላም ዝልምን? ደላይ ሰላም ንሱ እዩ ደላይ ናጽነት፣ ደላይ ሰላም ንሱ እዩ ደላይ ናጽነት። ቁኑዕ ውግእ ዝኸፍል መስዋእትነት፣ ቁኑዕ ውግእ ዝኸፍል መስዋእትነት። ኣብ ርእሰ ውሳኔ ናይ ህዝብታት ዘይኣምን፣ እንታይ ኣፍሊጥዎ ንሰላም ዝልምን? ኣብ ርእሰ ውሳኔ ናይ ኤሪትራ ዘይኣምን፣ ደላይ ሰላም ንስዩ ደላይ ናጽነት፣ ደላይ ሰላም ንስዩ ደላይ ናጽነት። ክቡራን ተኸታተልቲ መደብና እምበኣረይ፣ ናይ ሎሚ ናይ ትግርኛ መደብና ኣብዚ ክንዛዝም ኢና። እዚ ባህላ ናይ የማነ ነብስሄር የማነ እዋናዊ እዩ። ብዙሕ ኣሎ ዝቕልቀል። ስለዚ እቲ ቁኑዕ ውድብ እዩ ዝኸፍል መስዋእትነት። እቲ ጽኑዕ ሰፊሕ ህዝቢ ኤርትራ ከዓኒ ሕጂ ይዓኩኽ ኣሎ። እቲ ቃልሲ መንገዲ ሓድነት ሒዙ ምስኡ እቲ ለባም መንእሰይ ከዓ ኣብ ጎኒ ጠጠው ከም ዝብል ዘየማትእ ሓይሊ እዩ። ኣብዚ ዝመጽእ ዘሎ ቀዳም ሓድሽ ብስራት ዝኾነ ንሓድነት ዝጽውዕ ኩልና ንጠራነፈሉ ክነምጽእ ኮና ቃል እንዳኣተና ጽቡቕ ሰንበት ግበረልና እናበልና ሰናይ ምንየት ንገልጽ። ደሓን ዋዕሉ።